كمي كان يوم أحواتي أمباري لو ما أنت دماني بميت حسابات تمليسكم الله مئة الزينان كوينن أوفر تكم سين نمتعي كما قرنا نزارب كنرينا بارحواتي كنمي نابتي تمرتنا مأتاونا شير لايك كومنت سبسكرايب ناقبركم أتابعوا عنيكم مبار تمرتنا ክንቀጽል ኢና ሰናይ ምክትታል እምበር ኣሕዋተይ ሕጂ ኸኣ መት ዝብለን verwachtingen en beloften ድማ ክንርኢ ኢና ሕጂ ሓደ እምበኣር ንርአ ቁጥሪ ሓደ het zal morgen regenen het zal morgen regenen ጽባሕ ክዘንብ እዩ ማለት እዩ het zal morgen regenen verwachtingen beloften het zal morgen regenen ጽባሕ ክዘንብ እዩ ማለት እዩ 2 dit zal vast goed komen dit zal vast goed komen betekent እዚ ብርግጽ ጽቡቕ ክኸውን እዩ ማለት እዩ ሓደ ነገር ሰርሕ ተጸኒሕኻ dit zal vast goed komen እዚ ጽቡቕ ክኸውን እዩ ወይ ድማ ክመጽእ እዩ ማለት እዩ ድሪ ንርአ ሰለስተ ik zal jij helpen ክሕግዘካ እየ ብደስታ ማለት እዩ ik zal jij helpen ክሕግዘካ እየ ማለት እዩ ፊር ድማ ንርአ ኣርባዕተ zullen wij beginnen ክንጅምር ዶ ማለት እዩ zullen wij beginnen ክንጅምር ዶ 5 ሓሙሽተ hij zal tevreden zijn ንሱ ሕጉስ ክኸውን እዩ ማለት እዩ hij zal tevreden zijn ሕጉስ ክኸውን እዩ ማለት እዩ ሽዱሽተ ዘስ ድማ ንርአ dit zal geen probleem zijn እዚ ሽግር ኣይከውንን እዩ ማለት እዩ dit zal geen probleem zijn እዚ ሽግር ኣይከውንን እዩ ሸውዓተ ድማ ንርአ ዘይፈ wij zullen elkaar weer zien weer ማለት እንደገና ማለት እዩ wij zullen wij ንሕና እዩ wij zullen elkaar weer zien zien ከዓ ምርኣይ ማለት እዩ ዳግማይ ንረኣየ ኢና ማለት እዩ ኣኽቲ ድማ ንርአ ሸሞንተ zij zal het begrijpen ንሳ ክትርድኦ እያ ማለት እዩ zij zal het begrijpen ንሳ ክትርድኦ እያ ንምባል እዩ ናይ ኽሽዓተ ድማ ንርአ het zal druk worden het zal druk worden ጽዑቕ ክኸውን እዩ ማለት እዩ het zal druk worden ዓሰርተ ድማ ቲን ik zal mijn best doen ናተይ ዝበለጸ ክገብር እየ ማለት እዩ ዝተካእለኒ ክገብር እየ het zal mein best doen ዝተካእለኒ ክገብር እየ ማለት እዩ እምበኣረይ ናብትን ዝመጻ ንቐጽል እምበኣር ሕጂ ኸኣ መት ኻን ንርአ መት ኻን ፕላን ማለት እዩ ሓደ ነገር ክትገብር ትኸይድ ኣለኻ ኻን ትጥቀመሉ ፕላን እዩ እዚ ሓደ ነገር ክገብር እየ ኢኻ ዳት ዱን እንዳበልካ ትመሃር ማለት እዩ እምበኣር ቁፅሪ ሓደ ንርአ ኢን ik ga morgen werken ik ga morgen werken ጽባሕ ክሰርሕ እየ dus kijk plan እዩ እዚ je hebt plan voor morgen om te werken dus ik ga morgen werken ኣነ ጽባሕ ክሰርሕ ክኸይድ እየ ማለት እዩ ትበይ ድማ ንርአ ክልተ wij gaan dit weekend reizen እዚ ሰሙን ክንጓዓዝ ኢና ማለት እዩ እዚ ሰሙን ቀዳመ ሰንበት weekend niet dat week dus wij gaan dit weekend reizen ቀዳምን ሰንበትን ማለት እዩ እዚ ቀዳመ ሰንበት ክንጓዓዝ ኢና ራይዘን ክንገብር ኢና ንኣብነት ኣምስተርዳም ሮተርዳም ክሮኒንገን እንዳበልና
ክንጓዓዝ ኢና እዛ ዓይነቱ ማለት እዩ ቫይ ካን ዲት ቪከን ራይዘን ኦፍ ቫካንሲ ምስኪን ድሪ ድማ ንርአ zij gaat in cursus volgen zij gaat in cursus volgen cursus ማለት ትምህርቲ እዩ ንሳ ትምህርቲ ክትከታተል እያ ሓደ ትምህርቲ መሪፃ ኣላ ንክትመሃሮ ማለት እዩ ፎልኸን ማለት ምስዓብ እዩ ንሓደ ትመርፆ እሞ ብኡ ድማ ትኸይድ ምስዓብ ድማ ብሎ ኣብዛ ዓዲ ፎልኸን ድዩስ ንሳ ትምህርቲ ክትከታተል እያ ማለት እዩ ኣርባዕተ ድማ ንርአ ፊር ሃይ gaat eerder naar huis ንሱ ቀዲሙ ናብ ቤቱ ክኸይድ እዩ ማለት እዩ ወይ ድማ ከይዱ ሃይ gaat eerder naar huis ያ ንሱ ቅድም ኣቢሉ ናብ ቤቱ ይኸይድ ማለት እዩ ሃይ gaat eerder naar huis ንሱ ኣቐዲሙ ናብ ቤቱ ክኸይድ እዩ ማለት እዩ dus dat is gewoon plan hij is niet gegaan maar hij gaat wel beetje eerder dan de rest እቶም ቅድሚቶም ኩሎም መሳርሕቶም ሓደ ሰብ ቀዲሙ ንገዛ ይኸይድ ይኸውን ስለዚ ብዛዕባ ክንዛረብ ተኾይና ሃይ gaat eerder naar huis ትብል ንሱ ቀድም ኣቢሉ ናብ ገዛ ይኸይድ ማለት እዩ ሓሙሽተ ድማ ንርአ wij gaan samen eten wij gaan samen eten ንሕና ብሓባር ክንበልዕ ኢና ማለት እዩ wij gaan samen eten ብሓባር ክንበልዕ ኢና dus ኣይበላዕናን ዘለና wij gaan samen eten ብሓባር ከይድና ክንበልዕ ኢና እዩ ዝብል ዘሎ ሽዱሽተ ድማ ንርአ zes ik ga het vandaag afmaken ሎሚ ክውድኦ እየ ማለት እዩ ik ga het vandaag afmaken ንኣብነት huiswerk እንተሃልዩካ ዕላማ እንድሕር ሃልዩካ እቲ ነገር ሰርሖ ነገር እንድሕር ኣለካ ንኣብነት ገዛ ትልምፅ እንድሕር ኣለኻ ik ga het vandaag afmaken ትብል ሎሚ ክውድኦ እየ ማለት እዩ of werk እንድሕር ተዋሂብካ ብስራሕኻ ik ga het vandaag afmaken ትብል ክልተ መዓልቲ ሰለስተ መዓልቲ ዘፅናሓካ እንድሕር ነይሩ ሎሚ ክትውድኦ እንተተቐሪብካ ik ga het vandaag afmaken ሎሚ ክውድኦ እየ ትብል ማለት እዩ ዘይፍ ድማ ንርአ ሸውዓተ zij gaan volgende jaar verhuizen zij ብዙሓት እዮም ሕጂ እዚኦም zij gaan volgende jaar verhuizen ንሳቶም gaan volgende jaar verhuizen ዝመፅእ ዘሎ ዓመት ገዛ ክቕይሩ እዮም ማለት እዩ ዝመፅእ ዘሎ ዓመት ገዛ ክቕይሩ እዮም zij gaan volgende jaar verhuizen ዝመፅእ ዘሎ ዓመት ገዛ ክቕይሩ እዮም ማለት እዩ ሸሞንተ ድማ ንርአ ኣኽት ik ga later bellen ድሕረ ክድውል እየ ik ga later bellen ሓደ ሰብ ደው ኢሉልካ ኣይጠዓመካ ንኣብ ስራሕ ኣለኻ ik ga later bellen ዳሕራይ ክድውለሉ እየ ትብል ኣብኡ ምሳኻ ሰብ ተሎ ዘይተልዕሎ ገለ ተይሉካ ናይ geen problem ik ga later bellen ትብል ዳሕራይ ችግር የብሉን ዳሕራይ ክድውል እየ ትብል ማለት እዩ ኣገዳሲ ቆፀራ እንድሕር ሃልዩካ ምስ ዝኾነ ሰብ ይኹን ዝኾነ ሰብ ደው ኢሉልካ እንድሕር ኣይተልዕሎን ኢኻ ምክንያቱ ናይቲ ሰብ ክብረት ትሕልለካ እንድሕር ደው ኢልካ ሓንጎልካ እውን ክቕየረካ ይኽእል እዩ ናብኡ ክትሓስብ ትኽእል ኢኻ ማለት እዩ dus ik ga later bellen ትብሎ ዳሕራይ ክድውለሉ እየ ችግር የለን ነይኽ ድማ ንርአ wij gaan dit oplossen wij gaan dit oplossen dus እዚ ክንፈትሖ ኢና ማለት እዩ wij gaan dit oplossen ሓደ ሽግር ተፈጢሩ ኣብ ስራሕ wij gaan dit oplossen ይብሉኻ ሽግር የለን ክንፈትሖ ኢና ኣብ ዝኾነ ከጋጥም እንከሎ ሽግራት ወይ ድማ ክፍታሕ ዝፀገመካ ነገር wij gaan dit oplossen ትብል ብሓባር ከይድና ክንፈትሖ ኢና ቲን ዓሰርተ ድማ ንርአ hij gaat studeren
هاي خات استديرن نسو كمهار ايو مالتيو هاي خات استديرن نسو كمهاريو هوخ نيفو كخير بلان اللوو هاي خات استديرن مالت كمهاريو مالتيو مباري نغسل أحواتي امبارح جغاني تايخن فوردخ تايد كنرينا فانت كومست قطر حدا بانره مورخه وركيك تياوش مورخه وركيك تياوش صباح اب جزا كسرح ايام مالتيو سوري مورخه وركيك تياوش صباح اب جزا كسرح ايام مالتيو كلتا دما نرى تواي فوخون فيك بخينت ده كورسيس فوخون فيك بخين ده كورسيست زمت سمون تمهتي كجمر ايو مالتيو فوخون فيك بخينت ده كورسيس تريد ما نرى over in uur vertrek de train إيش بابور مالتيو دحر حدا ساعات بابور كتبقاس يا مالتيو دحر حدا ساعات بابور تبقاس over in uur vertrekt de train de بابور دوش vierde maar بعتن رأى morgen regent het morgen صباحيو regen دما زنابيو het دما morgen regen het تهلكها صباح يزنب ወይ ድማ ጽባሕ ማይ ክዘንብ እዩ ማለት እዩ ማይ ክሃርም እዩ ንምባል እዩ ሓሙሽተ ድማ ንርአ 5 vanavond eet ik met vrienden vanavond eet ik met vrienden ምሸት ምስ ኣዕሩኽተይ ክበልዕ እየ ማለት እዩ ወይ ድማ እበልዕ vanavond eet ik met vrienden مشات مسعرختي ميجبي كبلع نمباليو شاش دومان را فوخونده يار تراو هاي فوخونده يار تراوت هاي نسو زمزر العمت كمرعوي مالتيو زمزر العمت يمرعو نسو نمباليو زي فدمان را مورخ بن اك فراي أنا صباح ناس أيه مالتيو مورخه بن إيك فراي صباح ناس أيه تبلا لخا أخت دمانر ستراكس سبريك إيك هم دحرايك زاربو إيه مالتيو ستراكس دحرايو سبريك مزرابيو سبريك إيك أنا نعو هم دما نعو مالتيو دحراي كزاربو إيه نعو تلالخا نيخا زونا خايك ناده كرك بيت خرسيان مالتيو زون داخ دما سنبتيو ديش انتايزو زلوزي تشعبته زون داخ خايك ناده كرك سنبتنا بيت كرسيان كخيد إيا مالتيو عسر دما نرى over 2 dagen vertrek ik. دحر كلتا معلتي كبقاسيا مالتيو over 2 dagen vertrek ik. 3 كلتا معلتي كبقاسيا تولى لخا مبار نغتل بزعبا فوردن مهرينا مت فوردن فراندرين نكيار مالتيو مبار إن رأيوت حدا het woord koud قري كخون إيو مالتيو het woord koud سلازي فرandering كخوني مكيار مالتيو ويزر مكيار يخون الله مالتيو het woord koud قري كخون إيو تلايد مانرا هاي woord boos نسوين يحرق الله مالتيو نسو يحرق الله كحرق إيو مالتي هاي woord boos نسو كحرق إيو مالتيو هاي woord boos 3 wij worden ouder نحنا إن عبنا إنا wij worden ouder نحنا
እንዳዓበና ኢና ማለት እዩ ቫይቮርድ ወይ ድማ ሓደ ግዜ ዓበይቲ ሰባት ክንከውን ኢና ንምባል እዩ ቫይቮርደን ኦውደር ንሕና ዓበይቲ ክንከውን ኢና ወይ ድማ ንኸውን ማለት እዩ ፊር het woord laat ክንድንጉ ኢና ወይ ድማ ክድሕር እዩ ማለት እዩ het woord laat ክድሕር እዩ ካብቲ ዝሓሰብካዮ ንላዕሊ ሰዓት 9 እንድሕር ቆፀረኻ ሰዓት 10 ይኸውን ኣሎ ማለት እዩ het woord laat ስለዚ መሲዩ ከዓኒ ላት ኮይኑ ደንጉ ማለት እዩ እቲ ግዜ 5 ድማ ንርአ zij wordt lerare zij wordt lerare ንሳ መምህር ክትከውን እያ ማለት እዩ zij wordt leraar ንሳ መምህር ክትከውን እያ ንምባል እዩ ዘዝ ድማ ንርአ dit wordt in succes እዚ ዕዉት ክኸውን እዩ ማለት እዩ dit wordt in succes ሓደ ነገር ሓሲብካ ጽቡቕ ይኸይድ ነይሩ ወይ ድማ ብርእስኻ ኖ እዚ ጽቡቕ ክኸይድ እዩ ክትብል ከለኻ ማለት እዩ dit wordt in succes ዕዉት ክኸውን እዩ ማለት እዩ ዘይፈ hij wordt sterker hij wordt sterker ንሱ ክሕይል እዩ ማለት እዩ hij wordt sterker 8 ድማ ንርአ het wordt rustiger het wordt rustiger ዝሕል ክብል እዩ ማለት እዩ het wordt rustiger 9 ድማ ንርአ wij worden rijker ራይክ ቫይ ቮርደን ራይክ ሃብታማት ክንከውን ኢና ንምባል እዩ ድሽ ፈራንደረኒ ኩሉ እዚ ምቅያር ማለት እዩ ሕጉስ ኣለኻ ትሓርቕ ቁሪ ጥዑም ወይዘር ኣሎ ቁሪ ይኸውን ንእሽተይ መንእሰይ ነርካ ኦውደር ትኸውን ዓብይ ትኸውን ንጉሆ ኣሎ ብእዋኑ ኣሎ ላት ይኸውን het woord ላት ሕጂ ተመሃራይ ኣለኻ ሌራር ትኸውን መምህር ትኸውን ዳሕራይ ማለት እዩ ድውስ het woord rustiger ሕጂ ድሩክ ኣሎ ዳሕራይ ርስቲኽ ክኸውን እዩ ማለት እዩ ቁፅሪ 9 ድማ wij worden rijker ሕጂ ድኻታት ኣለና ዳሕራይ ሃብታማት ክንከውን ኢና እዩ wij worden rijker 10 ድማ ንርአ zij wordt blij ንሳ ሕጂ ጉይሃ ኣላ ዳሓር ከዓ ትሕጎስ ማለት እዩ ንሳ ክትሕጎስ እያ ማለት እዩ ጉያላ ደይኮነስ ኖርማል ኣላ ዳሕራይ ከዓ ክትሕጎስ እያ ዝኾነ ነገር ጊፍቲ ዲ ክወሃባ ከምኡ ማለት እዩ ብሓፂሩ dit is gewoon allemaal verandering ምቅይያር ማለት እዩ verandering dus ንቐፅል ኣሕዋተይ ሕጂ ከዓኒ verwachting en hoop ድማ ክንርኢ ኢና ሕጂ ኣሕዋተይ verwachting ማለት ምጽባዩ ትጽቢት ሓደ ነገር ክትጽበን ከለኻ hope ድማ ተስፋ ክትገብር ከለኻ ማለት እዩ verwachting ምጽባይ ለኩም hope ድማ ተስፋ ክትገብር ከለኻ ቁጽሪ 1 ድማ ንርአ ሕጂ ik denk dat het goed gaat ከም ዝመስለኒ ማለት እዩ ik denk ከም ዝመስለኒ ጽቡቕ ክኸይድ እዩ ማለት እዩ ጽቡቕ ክኸይድ እዩ ንምባል እዩ ትበይ ድማ ንርአ misschien regent het morgen ምናልባት ጽባሕ ይዘንብ ይኸውን ማለት እዩ misschien regent het morgen misschien ምናልባት ማለት እዩ regent ዝናብ እዩ het morgen ጽባሕ ማለት እዩ dus ጽባሕ ማይ ክዘንብ ይኸውን ምናልባት ንምባል እዩ 3 ik verwacht een drukke dag druk ጽዑቕ ማለት እዩ dag ድማ መዓልቲ እዩ dus ik verwacht ኣነ ይጽበ een drukke dag ጽዑቕ መዓልቲ እጽበ ማለት እዩ 4 ድማ ንርአ waarschijnlijk komt hij later ምናልባት ድሕሩ ክመጽእ እዩ ማለት እዩ waarschijnlijk komt hij later ድሕሩ ክመጽእ እዩ ምናልባት ማለት እዩ ዝኻ
Dus 5 ድማ ንሪአ Het lijkt een mooi dag te worden. ጽቡቕ መዓልቲ ክኸውን ይመስለኒ Het lijkt ከም ዝመስለኒ ጽቡቕ መዓልቲ ክውዕል ይመስለኒ ማለት እዩ Het lijkt een mooi dag te worden. Zes ድማ 6 ንሪአ Ik hoop dat het lukt. ክሳነ ተስፋ ኣለኒ ማለት እዩ Ik hoop ተስፋ ማለት እዩ Dat het lukt ሓደ ነገር ይገብሩ ኣለዉ ተስፋ ኣለዎ ንክኸውን ማለት እዩ Ik hope that het lukt ክሳነ ተስፋ ኣለኒ ማለት እዩ ሸውዓተ ሰይፍ ድማ ንሪአ Misschien wordt het lastig ምናልባት ከቢድ ክኸውን ይኽእል እዩ ምናልባት Misschien wordt het lastig ምናልባት ከቢድ ክኸውን ይኽእል እዩ ማለት እዩ 8 ድማ Ik vermoed dat hij komt ንሱ ክመጽእ እግምት ኣነ ማለት እዩ Hij vermoed dat hij komt ግምት ኣለኒ ንሱ ይመጽእ ይኸውን ማለት እዩ ነይኽ ድማ ንሪአ 9 Het ziet er goed uit ጽቡቕ ይመስል Het ziet er goed uit ከም ዝመስለኒ ጽቡቕ ኣሎ ጽቡቕ ይርአ ኣሎ ማለት እዩ Het ziet er goed uit ሓደ ነገር ሰሪሕካዮ ስለዚ ተሓጒስካሉ ጽቡቕ ኣሎ Het ziet er goed uit ጽቡቕ ኣሎ ማለት እዩ 10 ድማ ንሪአ Ik verwacht verbetering Ik verwacht verbetering ምምሕያሽ ይጽበ ማለት እዩ Ik verwacht verbetering ምምሕያሽ ማለት እዩ verbetering ሓደ ነገር ትገብር ኣለኻ ዝሓሸ ነገር ክትገብሮ ትጽዕር Dus ik verwacht verbetering ምምሕያሽ ይጽበ ማለት እዩ ባር ኣሕዋተይ ንቐጽል እምበር ሕጂ ኸኣኒ afsluitend en vertrouwen ንሪአ ቁፅሪ 1 እምበኣር ንሪአ Het komt wel goed Het komt wel goed ጽቡቕ ክኸውን እዩ ማለት እዩ Het komt wel goed 2 ድማ 2 ንሪአ Dat zien wij later Dat zien wij later ድሕርና ክንሪኦ ኢና ማለት እዩ Dat zien wij later ድሪ ከዓ ንሪአ 3 Als op zijn tijd ኩሉ ብግዚኡ ክኸውን እዩ ማለት እዩ ኩሉ ብግዚኡ Als op zijn tijd ኩሉ ብግዚኡ እዩ ንምባል እዩ 4 ድማ ንሪአ Wij wachten even af ቁሩብ ንጸበ Wij wachten even af ቁሩብ ንጸበ ማለት እዩ 5 ከዓ ንሪአ De toekomst ligt open toekomst መጻኢ እዩ ligt open ማለት ከዓኒ መጻኢ ክፉት ኣሎ ማለት እዩ መጻኢ ክፉት ኣሎ De toekomst ligt open gewoon open De toekomst ligt open voor allemaal Dus 6 ድማ ንሪአ Wij komen er wel ናብኡ ክንበጽሕ ኢና ማለት እዩ Wij komen er wel ናብኡ ክንበጽሕ ኢና ማለት እዩ ዠይፍ ድማ ንሪአ stop for stop ደረጃ ብደረጃ ማለት እዩ stop for stop ደረጃ ብደረጃ 8 ድማ ንሪአ Morgen is er weer een dag ጽባሕ እንደገና መዓልቲ ኣሎ Morgen is er weer een dag ጽባሕ እንደገና መዓልቲ ኣሎ gewoon ጽባሕ ኣይውዳእን እዩ Het is gewoon bestaan gewoon nooit weg Morgen gewoon bestaat
Jij en ik gaan wij weg, maar morgen gaan nooit. De tijd blijven gewoon zoals het gaat dus. Tijd blijven zoals het gaat. Dus negende manere, de tijd zal het leren. ጊዜ መምሃሪና እዩ. De tijd zal het leren. ጊዜ መምሃሪና እዩ። ኩሉ ነገር ድማ ወዲ ሰብ እንዳዓበየን እንዳጎበዘን ክኸይድ ከሎ እናተምሃረን እንዳበልሕን ዋይዘር እንዳኾነን እዩ ዝኸይድ። Dus ዲብ ዓሚቕ ኣፍልጦ ይህልዎ ማለት እዩ። De tijd zal het leren. Tiende manere, de toekomst is van God. መጻኢ ናይ እግዚኣብሔር እዩ። Dus ኣይትጭነቕ ኣይትሰከፍ de toekomst is van God. ኩሉ ነገር መጻኢ ምስ ኣምላኽን ኣብ ኣምላኽን እዩ ዘሎ ማለት እዩ። ባር ኣሕዋተይ ንቐጽል። እምበር ኣብዛ ጸጋምኩም ዘለዋ ዳኽላይክስ ሌይፍን ኤን ፕላንን ድማ ኤርስተ ንርአ ንቕድም ዳኽላይክስ ሌይፍን ዝብል ንርአዮ ኣሕዋተይ ቁጥሪ ሓደ እምበኣር ንርአ ኢኻ ስትራክስ ናር ሃውስ ዳሕራይ ናብ ቤተይ ክኸይድ እየ ማለት እዩ። ዳሕራይ ናብ ገዛይ ክኸይድ እየ ኢኻ ስትራክስ ናር ሃውስ ዳሕራይ ናብ ገዛይ ክኸይድ እየ ማለት እዩ። ክልተ ድማ ንርአ ቫይኻን ሞርኸ ሳመ ኢተን ቫይኻን ሞርኸ ሳመን ኢተን ብሓባር ጽባሕ ኸይድና ክንበልዕ ኢና ማለት እዩ። ብሓባር ጽባሕ ብሓባር ክንበልዕ ኢና ቫይኻን ሞርኸ ሳመ ኢተን ትብል። ድሪ ድማ ንርአ ሃይኻት ላተር ትሩኽበለን ሃይኻት ላተር ትሩኽበለን ማለት ድሕሪ ቁሩብ ደቓይቕ ክድውል እዩ ማለት እዩ። ሃይኻት ላተር ትሩኽበለ ድሒሩ ክድውል እዩ ንምባል እዩ። ፊር ድማ ንርአ ኣርባዕተ ዛይኻት ሃር ፋሚሊ ብዙከን ንሳ ንስድርኣ ክትበጽሖም እያ ማለት እዩ። ዛይኻት ሃር ፋሚሊ ብዙከን ንሳ ስድርኣ ክትገሾም እያ ወይ ድማ ክትበጽሖም እያ ክትበጽሕ እያ ማለት እዩ። ሓሙሽተ ድማ ንርአ ቫይኻን het rustig aanpakken እዚ ብሰላም ክንገብሮ ኢና ወይ ድማ ከነልዕሎ ኢና ማለት እዩ። ቫይኻን het rustig aanpakken እዚ ብሰላም ክንሰርሖ ወይ ድማ ክንገብሮ ኢና ማለት እዩ። እምበኣረይ ፈርቫኽቲንን ፈርሙድን ንርአ ኣሕዋተይ በዚ የማንኩም ዘሎ ፈርቫኽቲን ትጽቢት እዩ። ቁጥሪ ሓደ እምበኣር ንርአ ሃይዛል ቨል ሙዛይን ሕጂ እንታይ እዩ ዘሎ ሃይዛል ቨል ሙዛይን ንሱ ደኺሙ ክኸውን ኣለዎ ወይ ድማ ክኸውን ይኽእል እዩ ማለት እዩ። ሃይዛል ቨል ሙዛይን ስራሕ እንተውዒሉ ሃይዛል ቨል ሙዛይን ደኺሙ ይህሉ ወይ ድማ ንሱ ደኺሙ ክኸውን እዩ ወይ ድማ ክእል እዩ ማለት እዩ። ትበይ ድማ ንርአ ዲት ዛል ኒት ማክለክ ሳይን እዚ ቀሊል ኣይክኸውንን እዩ ማለት እዩ። ዲት ዛል ኒት ማክለክ ሳይን እዚ ቀሊል ኣይክኸውንን እዩ ንምባል እዩ። ድሪ ድማ ንርአ ዛይ ዛል het ኒት ፈርኼተን ንሳ ኣይክትርስዖን እያ ማለት እዩ። ዛይ ዛል het ኒት ፈርኼተን ንሳ ኣይክትርስዖን እያ ንምባል እዩ። ገለ ነገር ምስ ዘጋጥም ዘይርሳዕ ነገር ማለት እዩ። ዛይ ዛል het ኒት ፈርኼተን ንሳ ኣይክትርስዖን እያ ንምባል እዩ። ኣርባዕተ ድማ ንርአ het zal vandaag rustig zijn ሎሚ ዝሑል ክኸውን እዩ ማለት እዩ። het zal vandaag
رستخ ساين دحر سراح بزح زي لومي اب سراح خفليتكا او هتسالف فنداخ رستخ ساين قروب هدئ كبلي لو معنتي رستخ كخوني تبل مالتيو حمشة دما نرى فايزولا ان اوبلوسين فيندا فايزولن ان اوبلوسين فيندان فتح كنركب إنا مالتيو فايزولا إن أوبلسين فيندن فتح كنركب إنا ويدما هنركب دس يبلنا مالتيو فايزولا إن أوبلسين فيندن باري حواتي قريبنا إنا نقصل مبار حج خاني فراندرين راي حواتي فراندرين قطر حد مبار نرى هيتفورد ستيتس بيتر النحاشة እዩ ዝኸይድ ዘሎ ማለት እዩ ሄትቮርድ ስቴትስ ቤተር እንዳሓሸ እዩ ዝኸይድ ዘሎ ማለት እዩ ትበይ ድማ ንርአ ክልተ ሃይቮርድ ላተር ፋደር ንሱ ኣቦ ክኸውን እዩ ዳሕራይ ማለት እዩ ሃይቮርድ ላተር ኣን ፋደር ዱስ ሰበይቱ ጠኒሳላ ማለት እዩ ሃይቮርድ ላተር ኣን ፋደር ኣቦ ክኸውን ተዳልዩ ኣሎ ንምባል እዩ ድሪ ድማ ንርአ ደ ሲትዋሲ ቮርድ ዳውድለክ ኩነታት ግልፂ ይኸውን ኣሎ ማለት እዩ ደ ሲትዋሲ ቮርድ ዳውድለክ ዳውድለክ ሲትዌሽን ማለት ሲትዌሽን እዩ ኩነታት ስለዚ ዳውድለክ ድማኒ ንጹር ይኸውን ኣሎ ማለት እዩ ደ ሲትዋሲ ቮርድ ዳውድለክ ኩነታት ግልፂ ይኸውን ኣሎ ወይ ድማ ይኸውን ይውበል ማለት እዩ ፊር ኣርባዕተ ድማ ንርአ ሄትቮርድ ኤን ሎንገ ራይስ ሄትቮርድ ኤን ሎንግ ራይስ ነዊሕ ጉዕዞ ክኸውን እዩ ማለት እዩ ፋይቭ ድማ ንርአ ዛይቮርድን ጉድ ፍሪንደን ክልተ እንዲኦም ንሳቶም ማለት እዩ ዛይቮርደን ጉድ ፍሪንደን ጽቡቕ ዕርክነት ኣለዎም ወይ ድማ ኣዝዮም ዝፋተው ኣዕሩኽ እዮም ማለት እዩ ዛይቮርድ ሄል ጉድ ፍሪንደን እምበር ተይክንቮርድኽታይድ ትኮምስ ድማ ንርአ ኣብዚያ የማን ዘለዋ ማለት እዩ ቁፅሪ ሓደ ድማ ንርአ ሞርኸ ብኺን ኤክ ፍሩኽ ጽባሕ ቀዲመ ክጅምር እየ ማለት እዩ ቀዲመ እጅምር ሞርኸ ብኺን ኤክ ፍሩኽ ኣዝዩ ፍሩኽ ማለት ንጉሁ ማለት እዩ ኣዝዩ ንጉሆ ዱስ ሞርኸ ብኺን ኤክ ፍሩኽ ጽባሕ አንጊኸ ክጅምር እየ ማለት እዩ ትበይ ፎኸንደ ማንድ ስታርት ሄት ፕሮጀክት ዝመጽእ ዘሎ ወርሒ እቲ ፕሮጀክት ክጅምር እዩ ማለት እዩ ፎልኸንደ ማንድ ስታርት ሄት ፕሮጀክት ዝመጽእ ወርሒ ፕሮጀክት ክጅምር እዩ ማለት እዩ ድሪ ድማ ንርአ ኦቨር ኢን ቪክ ዚንቫይ ኤልካር ድሕሪ ሓደ ሰሙን ንርአ ኢና ክንርአ ኢና ማለት እዩ ኦቨር ኢን ቪክ ዚንቫይ ኤልካር ፊር ድማ ንርአ ስትራክስ ኢተቫይ ሳመ ዳሕራይ ብሓንሳእ ክንበልዕ ኢና ማለት እዩ ስትራክስ ኢተቫይ ሳመን ዳሕራይ ብሓንሳእ ክንበልዕ ኢና ፋይፍ ድማ ንርአ ሞርኸ ብላይፍ ሃይ ቲሃውስ ሞርኸ ብላይፍት ሃይ ቲሃውስ ጽባሕ ኣብ ገዛ ክጸንሕ እዩ ማለት እዩ ኣሕዋተይ afsluiten en levenswijsheid ድማ ሕጂ ክንርኢና ኣሕዋተይ ቁፅሪ ሓደ ድማ ንርአ wij zien wel wat er gebeurt እንታይ ከም ዝኸውን ዘሎ ክንርኢ ኢና ማለት እዩ wij zien wel wat er gebeurt እንታይ ከም ዝኸውን ዘሎ ክንሪኦ ኢና ንምባል እዩ
ክልተ ድማ ንርአ ትበይ alles heeft een reden ኩሉ ነገር ምክንያት ኣለዎ ማለት እዩ alles heeft een reden ኩሉ ነገር ዘጋጥም ኣብ ሂወት ኩሉ ነገር ምክንያት ኣለዎ ማለት እዩ ሰለስተ ድማ ንርአ ድሪ het leven gaat door ሂወት ይቕፅል እዩ het leven gaat gewoon door ሂወት ወይ ድማ ምንባር ይቕፅል እዩ ማለት እዩ het leven gaat door vier ድማ ንርአ ኣርባዕተ morgen is een nieuwe dag ጽባሕ ሓድሽ መዓልቲ እዩ ማለት እዩ morgen is een nieuwe dag morgen is een nieuwe dag ጽባሕ ሓድሽ መዓልቲ እዩ ማለት እዩ 5 step for step step for step forward ደረጃ ብደረጃ ንቅድሚት ማለት እዩ step for step forward ኩሉ ነገር እትጅምሮ ብቁሩብ ነገር ኢኻ ትጅምሮ ከምኡ እንዳበልካ ድማ መዓልታዊ እናሰራሕካሉ ከዓ ሓደ ብሓደ ደረጃ ብደረጃ ንቅድሚት ትኸይድ ስለዚ step for step forward ይበሃል በዚ ዓዲ hope and vertrouwen ድማ ኣብ ጎድና ዘላ ንርአያ ኣሕዋተይ ቁፅሪ ሓደ ንርአ ik heb vertrouwen in de toekomst ኣብ መጻኢ እምነት ኣለኒ ማለት እዩ ik heb vertrouwen in de toekomst ንጽቡቕ ነገር ማለት እዩ ik heb vertrouwen in de toekomst ንህልካ ጽቡቕ ክኸውን እዩ ማለት እዩ ትበይ ድማ ንርአ alles komt op zijn plek ኩሉ ናብ ቦትኡ ክመጽእ እዩ ማለት እዩ alles komt op zijn plek dus dat betekenis alles komt goed het betekent gewoon alles komt goed dus alles komt op zijn plek ትብል ኩሉ ናብ ቦትኡ ክምለስ እዩ ማለት እዩ ድሪም በዓል ንርአ het gaat beter worden ክሓይሽ እዩ ወይ ድማ ዝሓሸ ክኸውን እዩ ማለት እዩ het gaat beter worden ዝሓሸ ክኸውን እዩ ድሕር ትመሃር ኣለኻ ኔዘርላንድ ዝሓሽካ ክትከውን ኢኻ እንድሕር ትሰርሕ ኣለኻ ኣብ ስራሕካ ዝሓሽካ ክትከውን ኢኻ እንድሕር ኣብ ሂወት ትቕፅል ኣለኻ ኣብቲ ትቕፅሎ ዘለኻ ሂወት ዝሓሽካ ክትከውን ኢኻ dus alles gaat gewoon goed het gaat beter gewoon elke dag beter dus stap voor stap wordt vooruit gewoon groeien dus het gaat beter worden alles gaat beter worden vier ድማ ንርአ wij groeien samen ብሓባር ንዓቢ ማለት እዩ groeien ምዕባይ እዩ wij groeien samen ብሓባር ንዓቢ ንምባል እዩ 5 ድማ ንርአ hier komt een new kans ሓድሽ ኣጋጣሚ ሓድሽ ዕድል ክመጽእ እዩ ማለት እዩ hier komt een new kans dus elke dag komt gewoon een nieuw kans nieuw leven nieuw beginnen dus እምበር ኣሕዋተይ ናይ መወዳእታ ሕጂ ርኢና ክንዓፁ ኢና እምበር ሕጂ ኸ እዚኣ ንርአያ خلاف en rust እምነትን ህዱእ ምዃንን ማለት እዩ خلاف እምነት እዩ rust ከዓኒ ህዱእ ማለት እዩ ቁፅሪ ሓደ እምበር ንርአ God zorgt for ons እግዚአብሔር ይከናኸነና እዩ ማለት እዩ God zorgt for ons ንዓና ኩላህና እግዚአብሔር ይከናኸነና ማለት እዩ ትበይ ድማ ንርአ the toekomst is in God's hand መጻኢ ኣብ ኢድ እግዚአብሔር እዩ ማለት እዩ the toekomst is in God's hand መጻኢ ኣብ ኢድ እግዚአብሔር እዩ ማለት እዩ ድሪ ድማ ንርአ wij vertrouwen op God ኣብ እግዚአብሔር ንኣምን ማለት እዩ wij vertrouwen op God ኣብ እግዚአብሔር ንኣምን 4 hij zal onze leiden ንሱ ክመርሐና እዩ ማለት እዩ hij zal onze leiden ንሱ
ክመርሓና እዩ። ሓሙሽተ ድማ ንርአ alles gebeurt op zijn tijd ኩሉ ብግዚኡ ይኸውን ማለት እዩ። alles gebeurt op zijn tijd ኩሉ ብግዚኡ ይኸውን ማለት እዩ። እምበር ናብዛ ጎድና ዘላ ላስተ 5 ንርአ ላስተ 5 ናይ መወዳእታ ሓሙሽተ ቁፅሪ 1 ድማ ንርአ wij geven niet op ተስፋ ኣይንቆርፅን ማለት እዩ። wij geven niet op ተስፋ ኣይንቆርፅን 2 wij blijven hopen ብተስፋ ንቕፅል ማለት እዩ። በቃ ስቂልና ተስፋ ንገብር wij blijven gewoon hopen ስቂልና ተስፋ ንገብር ማለት እዩ። 3 ድማ ንርአ de weg wordt duidelijk መንገዲ ግልፂ ክኸውን እዩ ማለት እዩ። de weg wordt duidelijk መንገዲ ግልፂ ክኸውን እዩ። 4 hier komen beter dagen hier komen beter dagen ዝሓሸ መዓልትታት ክመፁ እዮም ማለት እዩ። hier komen beter dagen ናይ መወዳእታ als laatste ድማ alles komt goed ኣሕዋተይ alles gewoon komt goed dus እምበር ንሎሚ ዝበልናየን እዚአን እየን ነይረን ኣሕዋተይ ሼር ላይክ ኮሜንት ሳብስክራይብ ዘይገበርኩም ድማ ሳብስክራይብ እናገበርኩም ኣተባብዑኒ ኢኹም። እምበር ብካልእ ክሳብ ዝምለሰኩም ሰናይ ምሸት